ሰላም ጥዕና ይሃበለይ ክቡራትን ክቡራንን ተመልከትና፣ እዚ ፍሉይ መደብ እዩ። ፍሉይ መደብ ኩሉ ግዜ ሶኒ ምሸት ካብ ሰዓት 1:30 ክሳብ ሰዓት 2 ነመሓላልፎ መደብና እዩ። ኣብ ፍሉይ መደብ ድማ ሎማዓንቲ ብዛዕባ ወሰን ልምዓት ሩባታትን ከምኡውን ኮሪደር ልምዓት ዝምልከት ናኹም ክነብል ኢና። ከም ዝፍለጥ ኮሪደር ልምዓትን ከምኡ እውን ወሰን ሩባ ልምዓትን ኣብ ማእኸል ከተማ ኣዲስ ኣበባ ዝጀመረ ምዃኑ ዝፍለጥ እዩ። ካብ ማእኸል ከተማ ኣዲስ ኣበባ ጀሚሩ ሎሚ ከዓ ኣብ ጎቦ እንጦጦ በፂሑ ኣሎ። ካብ ጎቦ እንጦጦ ክሳብ ቀበና ከምኡ እውን ካብ ጎቦ እንጦጦ ክሳብ ፒኮክ ዝተሰርሑ ወሰን ልምዓት ሩባታት ኢና ናባኹም እናበልና ዘለና። ሕዚ ከዓ ኣብዚ ኣብ ጎቦ እንጦጦ ተረኺበይ ኣብዚ ከባቢ ዝተሰርሑ ብርክት ዝበሉ ስራሕቲ ልምዓት ወሰን ሩባታት ኢና ናባኹም እናበልና ዘለና። በተለይ ሕዚ ዝርከበሉ ብማሕበረሰብ ኮንሶ ዝተሰርሑ ዓበይቲ ከትርታት ኣለዉ። እዚኦም እንታይ ከም ዝመስሉ ናባኹም ክነብል ኢና። እምበኣር ከተመልከትና ኣብዚ ዝህልወና ፃንሒት ምሳና ንክትፀንሑ ክብል ይፈቱ። ካብ ፓርክ እንጦጦ ከይወፃና ኣብዚ ሕዚ ንርከበሉ ብማሕበረሰብ ኮንሶ ዝተሰርሐ እርከን ወይ ድማ ከትሪ እዩ። ከም ትሪእዎ ዘለኹም ብጎነይን ብድሕረይን ብቕድመይን ከምዚ ዓይነት ምዕሩግ ዝኾነ፣ በተለይ እዚ እርከን እዚ ከዓ ዝጠቕሞ እንታይ እዩ? ካብ ውሕጅ ወይ ድማ ምጉሕጓሕ ውሕጅ ሓመድ ካብ ሓደ ቦታ ናብ ሓደ ቦታ ብውሕጅ ተጓሓጒሑ ንኸይኸይድ ዓቂቡ ይሕዝ። ብተመሳሳሊ እውን ዘለዉ ዝተተኸሉ ፈልስታት እውን ብኣግባቡ ንኽዓብዩ፣ ብኣግባቡ ማይ ክሰትዩ ዝሕግዝ እዩ። እምበኣርከ እዚ ከመይ ከም ዝስራሕ፣ ኣሰራርሑ እንታይ ይመስል፣ ካብ ማሕበረሰብ ኮንሶ መፂኦም ንዚ ዝሰርሑ ወገናት ኣለዉ። ምስኣቶም ፃንሒት ክንገብር ኢና። ክቡራት ተመልከትና፣ ሕዚ እውን ምክታልኩም ምሳና ይኹን። ቀን ስራ፣ ስራው ያው የለመድነው ከአያቶቻችን ነው። ስራሕቲ ከትሪ ዝለመድናዮ ካብ ኣቦታትና እዩ። ከትሪ ዝስራሕ ፈለማ መሰረት ኣውፂእና፣ ካብኡ ንደሓር ድማ ዓበይቲ ኣእማን ኢና ነንብረሉ። ሰረቱ እናዓበየ ምስ ዝመጽእ፣ ኣብዚ መዛዘሚኡ ድማ ከይፈርስ መዕጸዊ ይግበር። ይሄ እርከን ለአዲስ አበባ እንጦጦ። ንሕና ናብዚ ዝመጻእና ካብ ኣዲስ ኣበባ ዝርከብ ፓርክ እንጦጦ፣ ከምኡ እውን ክሳብ ፒኮክ ዘሎ መሬት ከየጉሕጓሕ ንምስራሕ ኢና መጺእና። ጥቅሙ አፈር እንዳይሸረሸር ነው። ረብሓ እዚ ከትሪ መሬት ከይጉሕጓሕ ንምክልኻል እዩ። እዚ ምስ ዝተሰርሐ ድማ ኣብ ልዕሊኡ ዝተፈላለዩ ዝራእቲ ከም ስርናይ፣ ጣፍ ዝመሳሰሉ እዮም ዝዝርኡ። ኣብ እግሪ እግሪ እቲ ከትሪ ድማ ቡን፣ ጎሾ ዝመሳሰሉ እዮም ዝትከሉ። ይሄ የሚጠቅመው አፈሩ እንዳይሸረሸር። ስራሕ ከትሪ ዝጠቅም ሓመድ ከይጉሕጓሕ ይከላኸሉ ድማ ንጽባቐ እዩ። መበል ሳልሳይ ድማ ንሓምላዋይ ኣሰር እውን ይረብሕ እዩ። ለአካባቢ ልምድም ለማካፈል ጥሩ ነው። እዚ ስራሕ ከትሪ ነዚ ከባቢ ጽቡቕ ልምዲ እዩ። መናእሰይ መጺኦም ልምዲ እናቐሰምሉ እዮም ዘለዉ። ካብ ወጻእ ዝመጹ እውን ንዓና እናሃወጹ ስራሕ ከመይ እዩ ዝስራሕ ኢሎም ረብሓ ይረኽብሉ እዮም። እየሰራው ደግሞ ራሴን እጠቀማለሁ። ካብዚ ስራሕ እዚ ኣነ ይጥቀም እየ፣ ከምኡ እውን ሃገረይ እውን ትጥቀም እያ። እዛ አካባቢ መጀመሪያ ያለው ባህር ዛፍ እና ሌሎች ነው። ኣብዚ ከባቢ ፈለማ ዝነበረ ቀላሚጦስ ጥራሕ እዩ። ሕዚ ግና ከምዚ ለሚዑ ብጣዕሚ ደስ ዝብል ኮይኑ እዩ። ካብ መእተዊ ፓርክ እንጦጦ ጀሚርና ክሳብ ማእኸል ሕምብርቲ ፓርክ እንጦጦ በፂሕና ኣለና። ኣብ ማእኸል ሕምብርቲ ፓርክ እንጦጦ ኢና ሕዚ ንርከብ። ከም ትሪእዎ ኣለኹም ብድሕረይን ብቕድመይን ፓርክ እንጦጦ ከምዚ ማዕሪጉ እዩ ዘሎ። በተለይ ብባህላዊ ኣሰራርሓ ማሕበረሰብ ኮንሶ ከትሪ ተሰሪሑ ከም ትሪእዎ ዘለኹም ብጣዕሚ ማዕሪጉ እዩ ዘሎ። በተለይ በዚ ብጎነይን ከምኡ እውን በዚ ብድሕረይ ትሪእዎ ኣለኹም ብጣዕሚ ደስ ዝብል ኣሰራርሓ እዩ ተሰሪሑ ዘሎ። ክቡራት ተመልከትና፣ እንጦጦ ንሕና ንፈልጦ ብርክት ዝበሉ ቀላሚጦስ ዘለዎ ከባቢ እዩ። ኣብዚ ሕዚ ሰዓት ግን እዞም ቀላሚጦስ ዝትክኡ ካልኦት ፍራምረ፣ ፍሬኦም ዝብላዕ ኣትክልታት ኣብዚ ከባቢ እናተተኸሉ እዮም ዘለዉ። እዚ ተሰሪሑ ዘሎ ከትሪ እውን ነዚ ዓላማ እዩ ተሰሪሑ። ስለዚ በተለይ ፓርክ እንጦጦን ከባቢኡን ዝተፈላለዩ ናይ ከተማ ሕርሻ እናተሰርሑ እዮም ዝርከቡ። ከተማ ሕርሻ ክብል ከለኹ ከም ምርባሕ ንህቢ ከምኡ እውን ዝብልዑ ፍራምረ ከም እንጆሪን ካልኦት ዝበሉ ኣሕምልቲ እውን ኣብዚ ከባቢ እዚ ቅድሚ ሕዚ ተፈርዮም ዘይፈልጡ ኣብዚ ሕዚ ሰዓት ግን እናፈረዩን እናተሰርሑ እዮም ዝርከቡ፣ ክቡራት ተመልከትና ንምባል ይፈቱ። ኣብ ሕምብርቲ ከተማ ኣዲስ ኣበባ ዝተጀመረ ኮሪደር ልምዓት ካብ እንጦጦ ክሳብ ፒኮክ ከምኡ እውን ካብ እንጦጦ ክሳብ ቀበና ዝተዘርግሐ ልምዓት ወሰን ሩባታት ዝምልከት ኢና ናባኹም እናበልና ዘለና ክቡራት ተመልከትና። ኣብዚ ሕዚ ሰዓት ከዓ ኣብ ማእኸል ሕምብርቲ እንጦጦ ኢና ዘለና። እንጦጦ ከም ዝፍለጥ ፍልፍል ወሓዚ ማይ ዝርከበሉ ቦታ ምስ ምዃኑ ንፈልጥ ኢና። ኣብዚ ከባቢ ቅድሚ ሕዚ ዝፍለጡ ብርክት ዝበሉ ቀላሚጦሳት ዘለውዎን ዝበቕሉሉ ከባቢ እዩ። ካብዚ ሓሊፉ ከዓ ኣብዚ ሕዚ ብከተማ ደረጃ ብርክት ዝበሉ ዝብልዑ ፍራምረ ኣትክልታት እውን እናተሰሪሖም ዘለዉ፣ በተለይ ብጎነይ ሓደ ዓብዪ ሎጅ ተሰሪሑ ኣሎ። ብተመሳሳሊ እውን ብድሕረይ እውን ከም ስትሮበሪ ወይ ደሞ ዝብላዕ ፍረምረ፣ ኣብዚ ትሪእዎ ዘለኹም ስትሮበሪ ዝብላዕ ፍረምረ ምልክት ኣብዚ እውን ብስፍሓት እናበቐሉ እናተተኸሉ ይርከቡ። እዚኦም እውን ውፅኢታዊ እዮም እናኾኑ ዝርከቡ። ኣብ ፓርክ እንጦጦ ዝስርሑ ዘለዉ ልምዓቲ ወሰን ወሰን ሩባታት ብርክት ዝበሉ ለውጥታት እናምፅኦም ዝርከቡ። ብተመሳሳሊ እውን ናይ እግረኛ መንገድታት እውን ኣብዚ ከባቢ ተሰሪሖም ኣለዉ። ከምቲ ዓንተው ንምግላፅ ዝፈተንክዎ ኣብ ከተማ ኣዲስ ኣበባ ኣብ ወሰን ሩባታት ዝስርሑ ዘለዉ ልምዓትታት ናይ ስፖርት መዘውተሪ፣ ናይ መንገዲ እግረኛ፣ ከምኡ እውን ናይ መአከቢ ኣዳራሻት፣ ብተመሳሳሊ እውን ናይ ሳይክል እውን እናተሰርሖም ዝርከቡ። ካብ ፓርክ እንጦጦ ጀሚሩ ብጣዕሚ ብርክት ዝበሉ መዘናግዒ ቦታታት ተሰሪሖም እዮም። በተለይ እዞም ዝስርሑ ዘለዉ ብግራ ከምኡ እውን ብፀጋምን ብየማንን 50 ሜትሮ ዝኸውን ስፋሕ ዘለዎም እዮም። ስለዚ ክቡራት ተመልከትና ኣብ ፓርክ እንጦጦ ሕዚ እውን ፃንሒትና ክንገብርና ምክታልኩም ምሳና ይኹን። ኣብ ውሽጢ ፓርክ እንጦጦ ከም ትሪእዎ ከምዚ ዓይነት እንጆሪ ፈርዩ፣ በተለይ እዚ ከባቢ እዚ ቅድሚ ሕዚ ማሕበረሰብ ይነብሩሉ ከም ዝነበረ ዝፍለጥ እዩ። እዞም ማሕበረሰብ እዚኦም ካብዚ ተላዒሎም ከምዚ ዓይነት እንጆሪ ተተኺሉ ምህርቲ ይብሎ። በተለይ እዚ ኩሉ ግዜ ምስ ፈረየ ኣብ ክልተ መዓልቲ እዩ ዝልቀም። ከም ትሪእዎ ዘለኹም እንጆሪ ነዚ ከባቢን ከምኡ እውን ናብ ከተማ እውን ቀረብ ይግበር እዩ። ብጣዕሚ ሰፊሕ ልምዓት ናይ ከተማ ሕርሻ እዩ ለሚዑ ከም ትሪእዎ ዘለኹም። ስለዚ እንጆሪ ክንደየናይ ጠቓሚ ከም ዝኾነ ከምዚ ዓይነት ልምዓት ለሚዑ ኣብዚ እናተሰርሐ ይርከብ ማለት እዩ። ስለዚ ንዚ ዝምልከት ኣብዚ እውን ሰራሕተኛታት ኣዘራሪብና ኣለና። ንዕኡ ዝምልከት እውን ናቕርበልኩም ኢና። እዚ እንጆሪ ነው የምንሰራው። ኣብዚ ንሕና እንጆሪ ኣብ ዝፈርየሉ ቦታ ኢና ንሰርሕ። ነዚ እንጆሪ እውን እናሓብሐብናዮ ኢና ዘለና። ሓደሽቲ ፈልስታት እንጆሪ እንትመፁ እውን ንተክል ኢና። ፃህያይ እውን ንፅሂ ኢና። ተበሲሉ እውን ንኣሪ ኢና። ብተመሳሳሊ እውን ንእሽግ ኢና። እንጆሪ ተተክሎ በጣም በቅርብ ጊዜ ነው። እዚ ስትሮበሪ ወይ እንጆሪ ዝተተኸለ ኣብ ቀረባ እዋን እዩ። ሓደ ዓመትን ክልተ ወርሕን ይኸውን እዩ። እዚ ድማ ካብ ቀረባ እዋን ጀሚሩ ጽቡቕ ፍርያት እናሃበ እዩ። እዚ እንጆሪ ድማ በብክልተ መዓልቲ እናተኣረየ እዩ ዘሎ። ንዕዳጋ ውሽጢ ዓድን ወፃእ እናተሸጠ እዩ። አሁን በጣም ደስ ብሎኛል። ሕዚ ኣነ ብጣዕሚ ደስ ኢሉኒ እዩ። ቅድሚ ሕዚ ኮፍ ኢለ እየ ነይረ። ሕዚ ናብዚ ምስ መጻእኹ ስርሐይ እናሰራሕኹ እየ ዘለኹ። ካብዚ ስራሕ እዚ ንባዕለይ ትምህርቲ እናቐሰምኩ እየ ዘለኹ። በጣም አሪፍ ነው፣ ስራ ተፈጥሯል። በጣም ካብዚ ሓሊፉ ንሰራሕተኛታት ስራሕ ዕድል ዝፈጠረ እዩ። ብጣዕሚ ጽቡቕ ስራሕ እዩ፣ ምቹው እዩ። እንሪኦም ዘለና እውን እናተሸጠ እዩ ዘሎ። ብጣዕሚ ኣዋፃኢ ስራሕ እዩ። መጀመሪያ ሰው ነበረ። እዚ ቦታ እዚ መጀመርያ ቀላሚጦስ እዩ ነይርዎ። እቲ ቀላሚጦስ ተቖሪጹ ሕዚ ፍልፍል እቶት ኮይኑ እዩ። ናብዚ መጺኡ እዚ ስራሕ ዝረኣየ ሰብ ናይ ውልቀ ስርሑ እንተዝጅምር ጽቡቕ እዩ፣ የዋጽእ እዩ። ካብ ልምዓት ወሰን ሩባታት ፓርክ እንጦጦ ከይወፃእና፣ ኣብ እንጦጦ ካብ ዝተሰርሑ ዓበይቲ ስራሕትታት ሓደ መዘውተሪ ስፖርት እዩ። መዘውተሪ ስፖርት ክንብል ከለና ኣብዚ ኣብ ማእኸል እንጦጦ ኩሉ መሰረተ ልምዓት ተማሊእሉ ከም ትሪእዎ ኣብ ድሕረይ ናይ ስፖርት መፃወቲ በተለይ ኩዕሶ እግሪ መፃወቲ ስራሕቲ ተሰሪሑ ከምዚ ንተገልገልቲ ክፍቲ ኮይኑ ኣሎ። እዚ ስራሕ እዚ ካብ ጫፍ ወይ ድማ ካብ እንጥጦ ክሳብ ቀበና፣ ከምኡ እውን ካብ እንጥጦ ክሳብ ፒኮክ ዝዘልቕ ናይ ወሰና ወሰን ሩባታት ልምዓት እዩ እሞ፣ ኣብ ውሽጢ ኣቲና ብዛዕባ እዚ እንታይ ከም ዝመስል ክነህውፀኩም ኢና። ሕዚ እውን ምክትታልኩም ምሳና ይኹን። ተመልከትና፣ ሕዚ እውን ካብ ወሰን ወሰን ልምዓት ሩባታት ከይወፃእና ብዛዕባ እዚ ሓደ ሓደ ክነብል ኢና ናባኹም። እምበኣር ኣብ ከተማና ከተማ ኣዲስ ኣበባ ብልምዓት ኮሪደር ዝጀመረ ስራሕ፣ ብተወሳኺ እውን ልምዓት ወሰን ወሰን ሩባታት እውን እናተሳለጡን እናተሰርሑ እዮም ዝርከቡ። ኣብዚ ሕዚ ከዓ ከተማ ኣዲስ ኣበባ ብኮሪደር ልምዓትን ከምኡ እውን ብወሰን ወሰን ሩባታትን ማዕሪጋ እያ ትርከብ። እዞም ዝስርሑ ዘለዉ ወሰን ወሰን ልምዓት ሩባታት ካብ 50 ሜትሮ ዘይነኣስ ሰፊሕ ናይ እግረኛን ናይ ሳይክልን ከምኡ እውን ናይ መዘናግዒ ወይ ድማ ሓምለዋይ ኣሰር፣ ብተመሳሳሊ እውን መኣከቢ ኣዳራሻት፣ ካልኦት ከዓ ናይ ንግዲ ሱቓት እውን ተሰሪሖምሉ ዝርከቡ ቦታ እዩ። ስለዚ ከተማና ከተማ ኣዲስ ኣበባ ኣብ ወሰን ወሰን ሩባታት ዝድብረዩ ዝነበሩ ጓሓፋት ንዕኦም ብምውጋድ ዜጋታት ወይ ድማ ነበርቲ ጥዕንኦም ዝተሓለወ ንምግባር እዞም ወሰን ወሰን ሩባታት ብምምሕዳር ከተማ ኣዲስ ኣበባ ደረጃ ንኽስርሑ ተገይሩ እዩ። ተሰሪሖም እውን ከምዚ ትርእይዎም ዘለኹም ክፍቲ ኮይኖም ማዕሪጎም ናይዛ ከተማ ምስልን ገፅታን ዝቐየሩ እዮም። ከተማ ኣዲስ ኣበባ ከም ዝፍለጥ ናይ ዓለምና ናይ ዲፕሎማሲ ማእኸል ምዃና ትፍለጥ፣ ብተመሳሳሊ እውን መቐመጢ ሕብረት ኣፍሪካ ምዃና ትፍለጥ እያ። ቅድሚ ሕዚ እውን ፖለቲካዊ ዲፕሎማሲያዊ ኣኼባታት ተተኣናግድ ዝነበረት ከተማ ምስ ምዃና ዝፍለጥ እዩ። ሎሚ ከዓ ካብዚ ብተወሳኺ ማእኸል መስሕብ ቱሪዝም ኮይና ትርከብ። እዚ ማለት ንኢኮኖሚ ዘለዎ ፋይዳ ዝፍለጥ እዩ። ብተመሳሳሊ እውን ማሕበረሰብና እውን ማሕበራዊ ኑርኡ ጥዕንኡ ዝተሓለወ ንክኸውን እውን ብጣዕሚ ደስ ዝብሉ ስራሕቲ ተሰሪሖም እዮም። እዚ ስራሕ እውን ኣብዚ ሕዚ ሰዓት እውን ኣብ ዝተፈላለዩ ከባብታት እውን እናቐፀለ እዩ ዝርከብ። ካብ ጎቦ እንጦጦ ክሳብ ፒኮክ፣ ካብ እንጦጦ ክሳብ ቀበና ሰፋሕቲ ስራሕቲ ወይ ድማ ሰፋሕቲ ወሰን ወሰን ሩባታት ልምዓት ተሰሪሖም እዮም ንማለ ይፈቱ ማለት እዩ። ተመልከትና፣ ኣብ ፓርክ እንጦጦን ከባቢኡን ዝነበረና ፃንሒት ነዚ ይመስል። ኣብ ካሊእ ግዜ ከዓ ብካሊእ ጉዳይ ክሳብ ንራኸብ፣ ክሻብ ሽዑ ሰሰናይ ንዓኹም። ሰላም።